ያስላለኝ የምዘምርልሽ ያስላለኝ ቀኔ መገኘ ንስልተ ርሕቅ ደአሞ ጨናው እንዴ መንከህ ኸርበኒ ንስልተ ዚሃሊ ኸዳአሞ መንከህ መልሰኒ ንስልተ ደንጊ ኸዳ መንከህ ረድአኒ ድንግለይ ወሐሰይ ተስፋይ ህያበይ መጸናኒዒተይ ምርኩሰይ አደይ ኪዳነ ምሕረተይ እመብርሃነይ ድንግል ማርያመይ ጸግዐይ ሓባሲት ንባዓተይ ተስፋቶም ቅቡፃን ምርኩስ ናይ ሓጥኣን ንስኽደ ንጉስ ወድኺ ትመድሕን ንዓኻ ኣሚነ እንታይ ከኸውን ስምኪ ተማጺነ ኣበይከ ከይኮንኩን አደይ አይትጨክንለይ እባ መይቲ ይልክስ አይትመልስነን ይኺ ጠፊ ይልክስ አይትጽውዕነን ይኺ ወዲሁ ይልክስ አይተተስነን ይኺ ሓጢ ይልክስ ክትጸለኒ ይኺ እሞ ጠፊየ እሞ ተስፋ ይብለይን አይ ጠፋ ኣለኹ በጃኽባ ምለስኒ ይወድቕ ኣለኹ በጃኽባ ስቓይ ትበልኒ ሰባት ነጸላ ለቢሰ ኣብ ቤትከ ክመላለስ ምስ ረኣዩ እዚ እኮ ከመይ ዝበለ ጻድቕ እዩ እንዳበልዮም ብስመይ ዝሓምዩ ንስኺ ግን ትፈልጥየ ኢኺ ልበይ ልቕልቕ መኻብር ምዃኑ ትፈልጥየ ኢኺ ግብረይ ከመይ ምዃኑ ኣደይ ኣይደልን ነጸላይ ሕጸብለይ ልበይ ኣይደልን ደገይ ግብረይ ጻዕድውለይ ኣይደልን ዘረባይ ውሽጢ ያጻዕድውለይ ኣይደልን ጉዕዘይ ግብረይ ያቕንዕለይ ራርህለ አደይ ክምለስ ናብ ቤትኪ ውልድክ ኸውን ወትርሁ ድሰኪ በደለይ ትራይ ስቅል ንስልተ ርሕቅ ደአሞ ጨናው እንዴ መንከህ ኸርበኒ ንስልተ ዚሃሊ ኸዳአሞ መንከህ መልሰኒ ንስልተ ደንጊ ኸዳ መንከህ ረድአኒ ድንግለይ ወሐሰይ ተስፋይ ህያበይ መጸናኒዒተይ ምርኩሰይ አደይ ኪዳነ ምሕረተይ እመብርሃነይ ድንግል ማርያመይ ጸግዐይ ሓባሲት ንባዓተይ ተስፋቶም ቅቡፃን ምርኩስ ናይ ሓጥኣን ንስኽደ ንጉስ ወድኺ ትመድሕን ንዓኻ ኣሚነ እንታይ ከኸውን ስምኪ ተማጺነ ኣበይከ ከይኮንኩን አደይ ኣይትጨክንለይ እባ መይቲ ይልክስ ኣይትመልስነን ይኺ ጠፊ ይልክስ ኣይትጽውዕነን ይኺ ወዲሁ ይልክስ ኣይተተስነን ይኺ ሓጢ ይልክስ ክትጸለኒ ይኺ እሞ ጠፊየ እሞ ተስፋ ይብለይን አይ ጠፋ ኣለኹ በጃኽባ ምለስኒ ይወድቕ ኣለኹ በጃኽባ ስቓይ ትበልኒ ሰባት ነጸላ ለቢሰ ኣብ ቤትከ ክመላለስ ምስ ረኣዩ እዚ እኮ ከመይ ዝበለ ጻድቕ እዩ እንዳበልዮም ብስመይ ዝሓምዩ ንስኺ ግን ትፈልጥየ ኢኺ ልበይ ልቕልቕ መኻብር ምዃኑ ትፈልጥየ ኢኺ ግብረይ ከመይ ምዃኑ ኣደይ ኣይደልን ነጸላይ ሕጸብለይ ልበይ ኣይደልን ደገይ ግብረይ ጻዕድውለይ ኣይደልን ዘረባይ ውሽጢ ያጻዕድውለይ ኣይደልን ጉዕዘይ ግብረይ ያቕንዕለይ ራርህለ አደይ ክምለስ ናብ ቤትኪ ውልድክ ኸውን ወትርሁ ድሰኪ በደለይ ትራይ ስቅል